ጸጋን ሰላምን ጌታ ኢየሱስ ክርስቶስ ይብዛሐልኩም ቅዱሳን ሕጂ ድማ ደጊምና ነንብቦ ክፍሊ መጽሐፍ ቅዱስ ትንቢተ ዕንባቆም ሐጺር መእተው ኽሬና ቃላት ትንቢት ነቢይ ዕንባቆም ባቢሎናውያን ነጊሶም ኣብ ዝነበሩሉ ዘመን መወዳእታ ናይ ሻብዓይ ዘመን ቅድሚ ልደተ ክርስቶስ ተሰምዐ። ዕንባቆም በዞም ጨካናት ህዝቢ እዚኦም ዝፍጸም ዝነበረ ግፍዒ ኣዝዩ ስለ ዝተሃወኸ ንእግዚአብሔር ዓይንትኻ ኣብ ኮይኑ ምርኣይ ኣዝየን ጽሩያት ኣበሳ ዝገብሩ ሰባት ክትጥምት ኣይኮነልካን። ነቶም ጠለምትኸ ስለምንታይ ትሚልካ ትጥምቶም? ከመይ ተሓጥእ ነቲ ኻብኡ ዝጸድቕ ክዕምፆ ኸሎቶም ትብል ኢሉ ሓተቱ። ትንቢተ ዕንባቆም ምዕራፍ 1 ፍቕዲ 13 እግዚአብሔር ካ በቲ ምሹእ ጊዜ ክቐጽዖም ጻድቕ ግና ብእምነት ይነብር ኢሉ መለሰሉ። ትንቢተ ዕንባቆም ምዕራፍ 2 ፍቕዲ 4 እቲ ዝተረፈ ክፍሊ ናይታ መጽሓፍ ብዛዕባ ንኽፉኣት ሰባት ክበጽሖም ዘለዎ ናይ ውድቀት ትንቢት ዝሓዘ እዩ። ኣብ መወዳእታ ንዕቤት እግዚኣብሔር ብዘመጉስን ነታ ዘይትመውት እምነቱ ብዝገልጽን ገጥሚ ይዛዝም። ትሕዝቶ መጽሓፍ ዕንባቆም ጥራዓን ዕንባቆም እግዚኣብሔር ዝሃቦ መልስን ካብ ምዕራፍ 1 ፍቕዲ 1 ክሳብ ምዕራፍ 2 ፍቕዲ 4 ጥፋት ክፉኣት ሰባት ካብ ምዕራፍ 2 ፍቕዲ 5 ስጋብ ፍቕዲ 20 ጸሎት ዕንባቆም ካብ ምዕራፍ 3 ፍቕዲ 1 ክሳብ ፍቕዲ 19 ትንቢተ ዕንባቆም ምዕራፍ 1 ነቢይ ዕንባቆም ዝረአዮ ጾር እዙ ወእግዚአብሔር ንስኻ ከይሰማዕካንስ ክሳብ መዓስ ከእውየ ኣነ ዓመፅ ኢለ ናባኻ ኣዊኹ ንስኻ ውን ኣይድሓንካን። ስለምንታይ ኣበሳ ተርእየኒ? ንስኻስ ሕሰም ትጥምት ምዝራፍን ዓመፅን ኣብ ቅድመ እዩ። ባእስን ክርክርን ይለዓላሉ። ስለዚ ሕጊ ደኸመ ፍትሑን ከቶ ይወፅእ። እቲ ረስእ ነቲ ጻድቕ ከቢብዎ እሞ ስለዚ ፍርዲ ቐኒኑ ይወፅእ። እንተ ነገርኹም እኳ ዘይተኣምንዎ ግብሪ ብመዓልታትኩም እገብር ኣለኹ እሞ ኣብ ማእከል ኣሕዛብ ረኣዩን ጠምቱን ተገረሙን ተደነቑን። እንሆ ዘይናቶም መናበሩ ኽወርሱ ኣብ ሰፊሕ ምድሪ ዝኸዱ መረርትን ፍጡናትን ህዝቢ ከለዳውያን ከተንስእ። ንሳቶም ዘፍርሁን ዘሰንብዱን ፍርዶም ክብረቶምን ካባታቶም ይወፅእ። ኣፍራሶም ካብ ነብሪ ይቕልጥፍ፣ ካብ ተኹላ ምሸት ይፈጥኑ። ፈረሰኛታቶም ይዝርግሑ፣ ፈረሰኛታቶም ካብ ርሑቕ ይመፁ። ከምቲ ናብ ምብላዕ ዝቕልጥፍ ንስር ይነፉ። ኩላቶም ክዕመፁ ይመፁ፣ ትምኒት ገጾም ናብ ቅድሚዮም። ከም ሑፃ ዝምብዝሖም ይማርኹ፣ ንነገሥታት የላግጽሎም፣ መሳፍንቲ ኸዓ መስሓቕ ይኾኑ። ብኹሉ ዕርድታት ይስሕቑ፣ መሬት ይክብ ይወስዶኻ። ሽዑ ኸም ንፋስ ይሓልፍ፣ ንኽንዮ ይሓልፍ፣ በዳሊ ኸዓ ይኸውን። ሓይሉ ድማ ኣምላኹ እዩ። ወእግዚአብሔር ኣምላኸይ ቅዱስ ካብ ጥንቲ ንስኻ ዶ ይኮንካን? ንሕና ይንመውትን ወእግዚአብሔር ንፍርዲ እምበርካዮም። ኣታ ኸውሒ ንመቕፅዓት ተሰረትካዮም። ዒንትኻ እኩይ ንምርኣይ ኣዝየን ጽሩያት ኣበሳ ክትጥምት ኣይኮነልካን። ስለምንታይ ነቶም ጠለምቲ ትጥምቶም? ከመይ ከትረስእ ነቲ ኻብኡ ዝጸድቕ ክውሕጦ ኸሎ ትምት? ከመይሲ ንሰባት ከምቶም ዓሳ ባሕርን ከምቶም ገዛእ ዘይብሎም ለመምታን ትገብሮ? ንኹላቶም ብመቕሎብ ኣውፅኦም፣ ብመርበቡ ሰሓቦም፣ ብመግፈፊኡ ድማ ኣከቦም። ስለዚ ባሂልዎም እልል ይብሉ። ስለዚ ንመርበቡ መስዋዕቲ የቕርበሉ፣ ንመግፈፊኡ ድማ ዕጣን ይዓጥነሉን። እዚ ኸዓ ባእታቶም ገዲኡ ስለ ዝሰሓበሉ፣ ምግቡን ስለ ዝጣዕመሉ እዩ። ስለዚ ዶ መርበቡ ክዕርቕ እዩ? ኩሉ ጊዜ ዶኸ ንህዝብታት ብዘይ ምሕረት ክቐትል እዩ። ትንቢተ ዕንባቆም ምዕራፍ 2 ብዛዕባ ትኽትዐይ ንሱ እንታይ ከም ዝዛረበንን ኣነ እንታይ ከም ዝምልሰሉን ተጠንቂቀ ክርእስ ኣብቲ መሐለወየ ደው ክብል ኣብ ልዕሊ ግንቡን ክቐውም። እግዚኣብሔር ድማ ትራእይ ንምድብ ጊዜ እዩ። ናብ መወዳእታ ይቕልጥፍ ኣሎ ኣይሕሱን ከኣ እዩ። ብርግጽ ክመጽእ ኣይከደንጉን ድማ እሞ እንተደንጎየ እኳ ተጸበዩ። ስለዚ ብጉያ ክንበብ ስነቲ ራእይ ጸሓፎ ኣብ ሰሌዳታቱን ቅረጾ ኢሉ መለሰ። እንሆ ነፍሱ ተነፊሓ ኣብኡን ዘይቅንዕት እያ። ጻድቕ ግና ብእምነቱ ይነብር። ወይኒ ኸዓ መጋገይ እቲ ዕቡይ ሰብ ኣብ ስፍሩ ኣይሃድእን። ነፍሱ ከም ሲኦል የክፍሕ፣ ከም ሞት እሞ ኣይጸግብን። ንኹላቶም ኣሕዛብ ናብኡ ይእክቦም፣ ንኹላቶም ህዝብታት ከኣ ናብኡ ይኣኻኽቦ። እዚኣቶም ኩላቶም እቲ ዘይናቱ ዝእክብ ኣብ ርእሱኻ ዕርቡን ዝጸውር ወይሉ ክሳብ መዓስ ከዩ እናበሉ ብምስላን ብምሳሌ ጸርፍንዶ ኣየልዕልዎን እዮም። እቶም ዝነኽሱኻ ዶ ብድንገት ኣይትንስኡን?
እቶም ዝንዝንዙኻ ሳይነቕሑንዶኦም ንስኻ እውን ዘመቲኦም ክትከውን ኢኻ ንስኻ ብዙሓት ኣሕዛብ ስለዚ ዘመትካ እቶም ዝተረፉ ህዝብታት ድማ ኩላቶም ንኣኻ ብሰሪ ደም ሰብን ብሰሪ እትን ሃገርን ከተማን ኣብ ኣታተን ዝነብሩ ኩላቶም ተገብረ ዓመፅን ከዘምቱኻ እዩ እምንኻ መንደቕ ከእዊ እቲ መጋጠሚ ድማ ካብ ዕንጨይቲ ክምልሰሉ እዩ እሞ እቲ ንቤቱ ልዕል ከብል ካብ ኢድ መዓትካ ኸድሕን ኢሉ ንቤቱ ክፉእ ረብሓ ዝሃርፎ ኢሉ ንብዙሕ ህዝብታት ብምጥፋእካ ንቤትካ ነውሪ መኸርካላ ነፍስኻ እውን ሓጣእካ ከምቲ ማያት ንመዓሙቕ ባሕሪ ዘጐልብቦ ምድሪ ብፍልጠት ክብሪ እግዚኣብሔር ክትመሊኣ እሞ እቲ ንኸተማ ብደም ዝሃንጽ ንዓድኻ ብኣበሳ ዘጽንዕ ወይሉ እኖ ህዝብታት ንሓዊ ዝጽዕሩ ኣሕዛብ ከዓ ንኸንቱ ዝደኽሙስ ካብ ጐይታ ሰራዊት ዶ ይኮነን ብሰሪ ደም ሰብን ብሰሪ እቲን ሃገርን ከተማን ኣብ ኣታተን ዝነብሩ ኩላቶም ተገብረ ዓመፅን እቲ ንሊባኖስ ዝዓመፅካያን እቲ ንእንስሳታት ዘሰክሕ ጥፋኣት ዝገበርካዮም ከጐልብበካ እሞ እቲ ንብጻዩ ዘስትዮ ዕርቃኑ ኽርኢ ዘስክሮን መርዚ ዘቕርበሉን ወይሉ ንስኻ ኣብ ክንዲ ኽብርስ ነውሪ ክትጸግብ ኢኻ ንስኻ ድማ ስተ ነቲ ዘይጉዙር ምዃንካ ቕልዓዩ እቲ ጽዋእ የማን ኢድ እግዚኣብሔር ከዓ ክምለሰካ ኣብ ልዕሊ ኽብርኻ ድማ ነውራ ምትፋእ ክኾነካ እዩ እቲ ቐራጺኡ ዝቐርጾ ቁሩጽ ምስልታት እንታይ ይጠቅም እቲ ዓያያ ዓባስ ጣዖት ገይሩ ብዕይኡ ዝእመንከ እቲ ፍሱስ ምስልን መምህር ሓሶትን እንታይ ይጠቅም እቲ ንዕንጨይቲ ንቓሕ ንዓባስ እምኒ ኸዓ ተንስእ ዝብል ወይሉ ንሱ ዶ ይምህር እዩ እነሆ ንሱ ብወርቅን ብሩርን ልቡጥ እዩ ኣብ ውሽጡ ገለ ትንፋስ የብሉ ግናኸ እግዚኣብሔር ኣብ ቅዱስ መቕደሱ እዩ ኩላ ምድሪ ኣብ ቅድሚኡ ሶቕ ትበል ትንቢተ ዕንባቆም ምዕራፍ 3 ጸሎት ነቢይ ዕንባቆም ብሽግዮናት ወእግዚአብሔር እቲ ዘስማዕካን ንሰማዕኩ ፍራህኩን ወእግዚአብሔር ንዕዮኻ ኣብ ማእከል ዓመታት ሕያው ግበሮ ኣብ ማእከል ዓመታት ኣፍልጦ ብቁጣዓኻ ምሕረት ዘክር እግዚአብሔር ካብ ቴማን እቲ ቅዱስ ከዓ ካብ ከረን ፋራን መጸ ክብረቱ ሰማያት ከደነ ምድሪ ድማ ብምስጋኑ መልአ መንጽብራቑ ከም ብርሃን ነበረ ካብ ኢሉ ጩራታት ወፀ ሓይሉ ናብኡ ተሃብ ቀቅድሚኡ ፌራ ኸደ ረስኒ ድማ እግሩ ወፀ ደው በለ ንምድሪ ለክዓን ጠመተ ንኣሕዛብ ከዓ ቀጥቀጦም እቶም ዘለኣለማውያን ኣኽራናት ፈረሱ እቶም ጥንጣውያን ኩሩባታት ድማ ለጠቕበሉ መንገድታቱ ካብ ዘለኣለም እዩ ድንኳናት ኢትዮጵያ ክጭነቑ ኸለዉ ርኢኽዎ መጋረጃታት ሃገር ሚድያን አንፈጥፈጡ እግዚአብሔር ንሩባታት ተቆጥዒዎ እዩ በፍራስካ ብናይ ምድሓን ሰረገላታትካ ትኸይድሲ ኩራኻዶ ብልዕሊ ሩባታት ቁጣዓኻ ሳብ ልዕሊ ባሕሪ ዶ ኾይኑ እዩ ከምቲ በቓልካ ዝመሓልካዮ ኢድካ ውፂእካ ነቶም ነገድ ቀስትኻ ገተርካሎም ንምድሪ ሰንጢካ ሩባታት ኣውፃእካ እቶም ኣኽራን ረኣዩኻ እሞንቀጥቀጡ መጐድማያት ሓለፈ መዓሙቕ ድምፁ ስምዐ እዳውካ ናብ ላዕሊ ያልዓለ ፀሓይ ንወድሐ ናብ ስፍርአን ቆማ ብርሃን ፍላጻታትካ ምንጽብራቕ ማሕማሕ ዝብል ኩናትካ እንከሉ ንምድሪ ብኹራኻ ሓለፍካያ ንኣሕዛብ ብቁጣዓ ኸድካዮም ንስኻ ንምድሓን ህዝብኻ ንምድሓን ቅቡእካን ወጻእካ ነቲ መሰረት ክሳዕ ክሳድ ቀሊዕካ ርእሲ ቤት ረሲዕ ጨፍለቕካ ንርእሲ ሓላቑ ብገዛእ ኩናቶም ወጋእካዮም ነቶም ከም ህበብላ ክኸቡኒ መጹ ሓጐሶም ከምቲ ነቲ ምስኪን ብሕቡእ ዝውሕጥ ነበረ ንስኻ በፍራስካ ንባሕሪ ነቲ ኹምራ ማያት ብዓበይቲ ማያት ረገጽካዮ ሰማዓኩ ከብደያ አንቀጥቀጠ ከናፍረይ በቲ ድምፃ አንፈጥፈጠ ቈንቈነ ኣብ ኣዕጽምተይ ኣተወ በታ መዓልቲ ጸበባ ኸ ነቲ ህዝቢ ዝገጥመሉ ክሳዕ ዝመጽእ ትሚለ ኽበጽሕስ ከሳዕ ታሕተይ አንቀጥቀጡ ኦምበለሳይ ከትዕምብብን ኣታኽልቲ ወይኒ ፍረይ ክህልዎን ፍረ ኣውሊዕ ክትጠልም ገርሁ ምግቢ ኣይክህብን ኣባጊዕ ኣብ ደንቢ ኽጠፍኣ ኣሓውን ኣብ ደንቤታት ክሳእና እዩ ኣነ ግና ብእግዚአብሔር ባህ ክብል ብኣምላኽ ምድሓነይ እልል ክብል እየ እግዚአብሔር እቲ ጐይታ ሓይለ እዩ ንሱ ንእጋረይ ከም ናይ እራብ ይገብረን ኣብ በሪኽ ቦታውን ከመላልሰኒ እዩ ንመሪ ጌታ ብመሰንቆ